ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት ብዛዕባ መራሕቲ ትግራይ ኣቕሪቦሞ ዘለዉ ናይ ሰላም ጻውዒትን ዝገበርዎ ናይ ሓይልታቶም ምስሓብን ብዝምልከት ጌታቸው ረዳ ዝሃቦ መግለጽን፣ ብዛዕባ ድሮናት ሚዛን ሓይሊ ምቕያርን ብኒውዮርክ ታይምስ ዝቐረበ ጸብጻብ፣ ጀነራል ጻድቃን ድማ ብዛዕባ እተን ድሮናት ዝበሎ፣ ብስዑድ ዓረብ ዝምርሑ ሓይልታት ጥምረት ኣብ የመን ገይሮሞ ዘለዉ መጥቃዕትን ካልእን ዝድህስስ ክኸውን እዩ። ናይ ወትሪ ተኸታተልቲ እዛ ቻነል ንምዃን ድማ ሳብስክራይብ ክትገብሩ ብኽብሪ ይዕድመኩም። ሓይልታት ትግራይ ኣብ ዝሓለፈ ወርሒ ሰነ ንመቐለን ካልእ ሰፊሕ ከባቢታት ትግራይን ድሕሪ ምቁጽጻር ኣብ ክልላት ዓፋርን ኣምሓራን በጺሖሞ ካብ ዝነበሩ ክሳብ ከባቢ ደብረ ብርሃን ዝበጽሕ ከባቢታት ሕጂ ወጺኦም ከም ዘለዉን ናብቲ ደጀኖም ዝኾነ ትግራይ ከም ዝተመልሱን ኣፍሊጦምሉ ኣብ ዘለዉ እዋን ናይ ሰላም ጻውዒት ዝርከቦ ደብዳቤ ናብ ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉቴረስ ዝሰደዱ ኮይኖም፣ ሕጂ ድማ ኣባል ፈጻሚ ስራሕ ህወሓትን ወሃቢ ቃል ሓይልታት ትግራይን ዝኾነ ጌታቸው ረዳ ምስ ኣብ ማዕከን ዜና ቢቢሲ ዝቐርብ ፎካስ ኣፍሪካ ዝበሃል መደብ ገይርዎ ኣብ ዘሎ ቃለ መሕትት፣ ብዛዕባ ብሓይልታት ፈደራል ተሳዒሮም ብምውጽኦም ድዮም ነቲ ኣቕሪቦሞ ዘለዉ ጻውዒት ዘቕረቡ ሕቶ ኣብ ዝቐረበሉ፣ ጌታቸው ረዳ እቲ ደብዳቤ ምቁራጽ ተጻብኦታት ክግበርን ሰላማዊ ዝርርብ ክካየድን ዝጽውዕ እዩ። ነፈርትን ድሮናትን ኣብ ልዕሊ ሰላማውያን ሰባት ንሕስያ ዘይብሉ መጥቃዕቲ የብጽሓ እየን ዘለዋ። እቲ ኲናት ብዙሓት ተዋሳእቲ ይጽንበርዎ ብምህላዎም፣ ዞባውን ዓለምለኻውን ቅርጺ ይሕዝ ከም ዘሎ ብንጹር ርኢና ኣለና። እዚ ኸኣ ዓለምለኸ ማሕበረሰብ ግቡእ ስጉምቲ ንኽወስድ ዝደፍእ እዩ። ትግራይ ንዝሓለፉ ልዕሊ 13 ኣዋርሕ ወፍርታት ምጽናት ዓሌት ክካየደላ ጸኒሑ ኣሎ። ሕጂ እውን እቶም ኣብ ምፍጻም ገበናት ዝሓበሩ ኣካላት ንኻልኣይ ዙርያ ይዳለዉ እዮም ዘለዉ። ስለ ዝኾነ ካብ በረራ ናጻ ዝኾነ ክሊ ኣየር ክህሉ ዝገብርን ካልእ ተወሰኽቲ ስጉምታትን ክወስዱ ኢና ጸዊዕና ክብል እዩ መሊሱ። ጌታቸው ቀጺሉ፣ ብዛዕባ ድሮናት ኢማራት ኣብዚ ጉዳይ ከም ዘላትሉ ኣጸቢቕና ንፈልጥ ኢና። ቅድሚ 13 ኣዋርሕ እቲ ወፍሪ ክጅምር እንከሎ ንወተሃደራዊ ዓቕምታትና ዘነጻጸረ መጥቃዕቲ ይፍጽማ ነይረን። ካልኦት ሃገራት እውን ኣብዚ ተሳትፎ ከም ዘለወን እፈልጥ እየ። ቻይና ድማ እንተስ ብመሸጣ እንተስ ብሓገዝ ድሮናት ተቕርብ ኣላ። ኢራናውያን እውን ተሳትፎ እናገበሩ እዮም ኢሉ ኣሎ። ኣብዚ ቃለ መሕትት እቲ ናይ ሰላም ጻውዒት ኣቐዲሙ ዘይተወስደ ምዃኑ ዘጣዕስ እንድሕር ኣሎ ኣብ ዝተሓተተሉ ድማ፣ ህይወት ሰባት ብምጥፍኡ ኩሉ ግዜ እየ ዝሓዝን። ካብ ዝኾነ ይኹን ወገን ብዘየገድስ ሲቪላትን ዕጡቓትን ህይወቶም ብምጥፍኡ ኩሉ ግዜ ዘሕዝነኒ ጉዳይ እዩ። እዚ ከም ዘሎ ኮይኑ ግን ንሕና ኣይኮናን ንዘተ ዕንቅፋት ዝኾና። ህዝብና ኣብ ዕጽዋ እዩ ዘሎ። ህዝብና ከም ኤሌክትሪክን ቴሌኮሙኒኬሽን ዝኣመሰሉ ኣገልግሎታት ተቋሪጽዎ እዩ። ሰብኣዊ ረድኤት ዝቕረበሉ መንገዲ እውን ከም ሓደ መሳርሒ ኲናት ንምጥቃም ተዓጽዩ ኣሎ። ኣብ ኲናት ምቕጻል ድልየትና ኣይኮነን። እቲ ደብዳበ ኸኣ ንሰላም ድልዋት ከም ዝኾንና ዘነጽር እዩ። ናትና ኣብ ዓፋር ወይ ኣምሓራ ምጽናሕ ዕንቅፋት እንተኾይኑ ዕድል ንምሃብ ብዝብል ወሲንና ኣለና ክብል እንከሎ፣ ብወገን መንግስቲ ፈደራል ክሳብ ሕጂ ዝኾነ ግብረ መልሲ ከም ዘየለ፣ እኳ ደኣ ነቲ ቃለ መሕትት እንዳኣካየደ ኣብ መቐለን ካልኦት ከባቢታት ትግራይን ናይ ድሮናት መጥቃዕቲ ይፍጽም ምህላው እዩ ዝግለጽ። ዕላማ ዝኾኑ ዘለዉ ኸኣ ሰላማውያን ሰባት እዮም። እዚ ኸኣ ማሕበረሰብ ዓለም ብቕልጡፍ ስጉምቲ ክወስድ ዘገድድ እዩ ክብል ተዛሪቡ። ነዚ ናይ ሓይልታት ትግራይ ምውጻእ ካብ ክልላት ዓፋርን ኣምሓራን ተኸቲሉ ድማ ኣሜሪካ ነቲ ውሳነ ከም እትቕበሎ ሰፊሕ ዲፕሎማሲ ክህሉን ጻውዒት ከተቕርብ እንከላ፣ ህጹጽ ናይ ተጻብኦ ምቁራጽ ክህሉ፣ ጥሕሰት ሰብኣዊ መሰላት ከብቅዕ፣ ዘይተገደበ ሰብኣዊ ሓገዛት ክህሉ ክትሰርሕ ምዃና ድማ ሓቢራ። መንግስቲ ዓባይ ብሪጣንያ ድማ ብወገኑ ነዚ ውሳነ ብሓጎስ ከም ዝቕበሎ፣ ዘላቒ ሰላም ክህሉ ኸኣ ዘተ ክግበርን እዩ ጸዊዑ ዘሎ። እዚ ከምዚ ኢሉ እንከሎ ድማ ምስ ምውጻእ ሓይልታት ትግራይ ካብ ክልላት ዓፋርን ኣምሓራን ብዝተሓሓዝ ማዕከን ዜና ኒውዮርክ ታይምስ ኣብ ውግእ ሓድሕድ ኢትዮጵያ ናይ ወጻኢ ድሮናት ሚዛን ሓይሊ ቀይረን ብዝብል ኣርእስቲ ምስ ኣባል መሪሕነት ሓይልታት ትግራይ ጀነራል ጻድቃን ገብረትንሳኤ ዝገበረቶ ዝርርብ ዝርከቦ ጸብጻብ ዘርጊሓ ኣላ። ኣብቲ እዛ ማዕከን ኣቕሪባቶ ዘላ ዜና ኸኣ ኣብ ዝሓለፉ ኣርባዕተ ኣዋርሕ ኣሜሪካን ሕብረት ኣፍሪቃን ምቁራጽ ተኹሲ ክግበር ሰላም ክህሉን ኣብ ዝጽዕራሉ ዝነበራ እዋን ሕቡራት ኢማራት ዓረብ፣ ኢራን፣ ቱርክን ንመንግስቲ ኣብይ ኣሕመድ ናይ ውግእ ድሮናት ከም ዘዕጠቐኦ ክልተ ሽሞም ክገልጹ ዘይደለዩ ናይ ሃገራት ምዕራብ ዲፕሎማሰኛታት ከም ዝሓበርዋ ገሊጻ። እዛ ማዕከን እዘን ሃገራት ንኣብይ ኣሕመድ ድሮናት ዘዕጠቐኦ ገሊአን ካብ ሽያጥ ገንዘባዊ መኽሰብ ንምርካብ፣ ገሊአን ናብቲ ዞባ ስትራቴጂካዊ ጽልዋ ክህልወን፣ ገሊአን ድማ ምስ ዝዕወት ወገን ክኾና ካብ ዝነበረን ድሌት ከም ዝኾነ ድሕሪ ምግላጽ፣ ሓይልታት ትግራይ ናብ ከባቢ ደብረ ብርሃን በጺሖምሉ ኣብ ዝነበሩ ግዜ ድሮናት ብብዝሒ ናብቲ ዓውደ ውግእ ከም ዝተጸንበራ እያ ገሊጻ። እዛ ማዕከን ምስ ኣባል ሓይልታት ትግራይ ጀነራል ጻድቃን ጌራቶ ኣብ ዘላ ቃለ መሕትት ከኣ፣ ጀነራል ጻድቃን ኣብ ዝሃቦ ሓበሬታ፣ ድሕሪ ደብረ ብርሃን ንቕድሚት ክንስጉም ክንስጉም ኣይከኣልናን። ዕስለ ናይ ድሮናት ኣብ ልዕሌና እየን ዘንብየን። ወተሃደራትን ናይ ቀረብ ቃፍላይን ክሃርማ ጀሚረን። ኣብ ሓደ እዋን 10 ዝኾና ድሮናት ኣብ ሰማይ ነይረን። ጽልውአን ክትግምቶ ትኽእል ኢኻ። ንሕና ቀሊል ዕላማ ኢና ነይርና ብምባል ድሮናት ዝነበረን ግደ ዘጉልሕ መግለጺ እዩ ሂቡ ዘሎ። ሕቡራት ኢማራት ዓረብ ድሕሪ ኣብ መጀመርታ ናይዚ ኲናት ዝገበረቶ ናይ ድሮናት ሓገዝ ብጸቕጢ ናይቲ ድሒሩ ናብ ስልጣን ዝመጸ ምምሕዳር ጆ ባይደን ድሮናት ምሃብ ኣቋሪጻ እኳ እንተነበረት፣ ድሒራ ግና መሊሳ ኣብ ቻይና ዝተሰርሓ ድሮናት ክትቀርብ ከም ዝጀመረት እዛ ማዕከን ክትገልጽ እንከላ፣ ይኹን እምበር ፍሉይ ልኡኽ ኣሜሪካ ጀፍሪ ፌልትማን ኣብ ኢማራት ኣብ ዝነበረሉ እዋን ሓለፍቲ እታ ሃገር ንኣብይ ኣሕመድ ድሮናትን ካልእ ኣጽዋርን ኣይሃብናን ኢሎም ከም ዝነጸጉ እያ ሓቢራ። ቱርኪ ግና ብዕሊ ምስ ኣብይ ኣሕመድ ወተሃደራዊ ስምምዕ ብምግባር ድሮናት ክትህብ ድሕሪ ምጽናሕ፣ ኣብ ዝሓለፈ ቀረባ መዓልታት ግና ናይ ቱርኪ ሰበ ስልጣን ዕላዊ ብዘይ ዝኾነ መንገዲ ከም ዝሓበርዎ፣ ከም ግብረ መልሲ ጸቕጢ ማሕበረሰብ ዓለም ንኢትዮጵያ ኣጽዋር ምሃብ ከም ዘቋረጽዎ ከም ዝሓበሩ እያ ገሊጻ ዘላ። ኣብ መፈጸምታ እዚ እዛ ማዕከን ኣቕሪባቶ ዘላ ጸብጻብ ከኣ፣ ሓደ ሲንገር ዝበሃል ክኢላ ናይ ድሮናት ኣብ ዝሃቦ ትንታነ፣ ቴክኖሎጂ ዓወት ከረጋግጽ ኣይክእልን እዩ። ኣሜሪካ ኣብ ኣፍጋኒስታን ድሮናት ነይርዋ እዩ፣ ግን ጣሊባን ን20 ዓመታት ክቃለሱ እዮም ተራእዮም። ስለዚ ውጽኢት ናይ ኲናት ዝውስን ድሌት ናይ ሰብ እዩ ክብል ነዛ ማዕከን ሓቢርዋ ኣሎ። ብስዑድ ዓረብ ዝምራሕ ሓይልታት ጥምረት ኣብ የመን ርእሰ ከተማ ሰንዓ ኣብ ዝርከብ መዕርፎ ነፈርቲ መጥቃዕቲ ኣየር ፈጺሙ። እቲ ስዑድ ዓረብ እትመርሖ ጥምረት መዕርፎ ነፈርቲ ሰንዓ ስግረ ዶባዊ መጥቃዕቲ ንምክያድ ኣብ ጥቕሚ ይውዕል ከም ዝነበረ እዩ ዝገልጽ። የመን ካብ 2014 ኣትሒዙ ኣብ መንጎ ሑትን መንግስትን ከቢድ ኲናት ሓድሕድ ይካየደላ ዘሎ ኮይኑ፣ ሓይልታት ደባይ ተዋጋእቲ ነቲ መዕርፎ ነፈርቲ ንሓያሎ ዓመታት ተቖጻጺሮም እዮም ጸኒሖም። እቲ መዕርፎ ነፈርቲ ማእከል ናይቲ ብውድብ ሕቡራት ሃገራት ዝምራሕ ሰብኣዊ ስርሒታት ኮይኑ እዩ ዘገልግል። ሓይልታት ስዑድ ዓረብ እቲ መጥቃዕቲ ቅድሚ ምፍጻሙ፣ ሰራሕተኛታት ረድኤት ውድብ ሕቡራት ሃገራት ካብቲ ቦታ ንኽወጹ ከም ዝተማሕጸነ ማዕከናት ዜና ስዑዲ ሓቢረን ኣለዋ። ሓይልታት ጥምረት እቲ መጥቃዕቲ ኣብ ውሱን ወተሃደራዊ ዕላማ ከም ዘተኮረ እዮም ዝሕብሩ። እቲ መጥቃዕቲ በቶም ደባይ ተዋጋእቲ ናይ ድሮን መጥቃዕቲ ንምጅማር ዝጥቀመሉ ቦታታት፣ ንኣሰልጠንትን ሰልጠንትን ድሮን፣ ከምኡ እውን ኣብ ውሽጢ ኣባይቲ ንዝግበር ታዕሊም፣ ብተወሳኺ ከኣ እተን ድሮናት ተቐሚጠናሉ ዘለዋ ሽዱሽተ ዕላማታት ከም ዝወቕዐ ኣፈኛ ናይቲ ሓይሊ ብርጌደር ጀነራል ቱርኪ ኣልማሊኪ ገሊጹ። ጀነራል ቱርኪ ኣልማሊኪ ኣብ ዝሃቦ መግለጺ፣ ነዚ ዕላማታት እዚ ምውቃዕን ምጥፋእን ኣብ ኣገልግሎት እቲ መዕርፎ ነፈርቲ ወላ ሓንቲ ጽልዋ ኣይክህልዎን እዩ። ነቲ ኣብ ኣየር ዘሎ በረራ፣ ምንቅስቓስ ኣየርን ነቲ ኣብ መሬት ዘሎ ንጥፈታት ምቁጽጻር እውን ጽልዋ ኣይክገብርን እዩ ኢሉ። እታ ካብ ሃገራት ዓረብ ዝደኸየት ሃገር ምዃና ዝንገረላ የመን፣ ኣብ 2015 ውግእ ሓድሕድ ካብ ዝጅምረላ ክሳብ ሕጂ ኣብ ዓለም ዝኸፍአ ሰብኣዊ ቅልውላው ኣጋጢምዋ ዘሎ ኮይኑ፣ ኣብዚ ቀረባ ኣዋርሕ ከኣ ኣብታ ሃገር ኲናት እናሓየለ እዩ መጺኡ ዘሎ። ሓይልታት ደባይ ተዋጋእቲ ንማእከለይቲ ከተማ መእርብን ነታ ኣብ ገማግም ባሕሪ እትርከብ ሑደይዳን ዕላማ ክገብሩ እንከለዉ፣ ብስዑድ ዓረብ ዝምርሑ ሓይልታት ጥምረት ከኣ ኣብ ሰንዓ ካልኦት ኣብቲ ደባይ ተዋጋእቲ ዘለዎ ቦታታትን ዝርከቡ ዕጡቓት ናይ ኣየር መጥቃዕታቶም ይውስኽ ኣሎ። ዕጡቓት ሑቲ ነቲ ብኣህጉራዊ ማሕበረሰብ ተቐባልነት ዘለዎ መንግስቲ ካብ ሰንዓ ምስ ኣለይዎ፣ እቲ ብስዑዲ ዝምራሕ ጥምረት ኣብ 2015 እዩ ኣብ የመን ኣንጻር እቶም ዕጡቓት ኲናት ዝጀመረ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።